حزن زلوا دما أسأنا نعلنا خمتنا هوريات زمهر كايو أبسمايات تنبر أبونا نبرنا نتوعك لنا زماعة تنبر أبونا سمكاي كدس مستغات مزعا فقدك خمتا بسماي كم دما مدري يخون علة نجيرانا لو مهابنا لنا نزود لنا بدلهم كم زحرقنا لهم بدلنا وسانا حدا قلنا كم كفاد حنا ننبر فتنا يتأتولنا من قستين حيل كبر نزل ألمنا تكايم آمين أدينا قد سنقل مريم من قدس جبريل ملاك سلامتا سلام لك الله بحلنا خدن قليخي نسقحون دنقليخي أدك جابير قويتا سلاوي سلام لك الله نسقحون نستبرختي خي فلما حسنكم برخي ومن تتسقاك جابير مساخي وفس درس بلقي حياتنا نخحر قلنا نفتو دخي يسكر السوس من تانا محلت لمن لنا أمين صلاة النسحان بسم الله وولد ومنفس قدوس أحد أملاك
أتحوي أبزل بونا زخون من تجزار رسون من تخنص مسوات بزقربولن زعربولن جزيا حبيت كريستيان كي وزأها محرت من تغتركب سرية حاتيات لمن نتمن تخاص اللي زقربن كهنا يتحدقو كمي كم تنتت أما أزوج أو خيت وزع وش بيت كريستيان كين كانت تخانس نبولو نتمن تخاص لهم مناصرية من تخلهم حتى أملاهم كان حسي لهم ظلم منو سمع أنت سب سرية حاتياتك هتقبل ترى تدلخين كاسلم تاي كبيت كريستيان توزع سلمن تايك خالمن تخادنينو محرز لمن نسخاب محتم سماو مرعو كرسوس حتم كنس خدا سلمن تاي كنت خين كابت جيزي خب هاجرنا بهاجر بالبخات تزور ام بقر بيت كريستيان دغ توصاك يا بعدي اما خلاص الذي يركب كانزل عالمنا بامن تخيتاتو افدقيا قطعصولك يا مرعويا ابز مصا جيزي حصيتون مرعويا مع صات خفتلو تمغبون بعد جنايتو هاغونمو كابواي تعمنيو اب جيزي خبكاب سجوا خبلع فتصم بجيرو زسوء مرعو زرأي من الله ودك زابير أبز عالم ز حدث جبر جبره عالم كابز في الترك أبزي كأو خمزيز جبره يلبون أبجي زي مرعو خبو خبل عنبو زامن كاس عز العالم هي وكين خنبر أبكد محاورات قدس جؤون كبر دومون سرعة أبجي زي مرعو مبلع مستن زخنا دما بعلو يسوع كريستوسيو قدس جؤون كبر دومون كسع نزل العالم نسريت حاتيات بقوه يوانكم كون ذهبنا أملاخنا بروخيو نعون زال العالم مسقانا يخنو آمين ناين السحات صلوت او قويت عالم كل زحاسكا እግዚአብሔር أبغس لمسنا سقانا منفسنا تفوس نسخيها بأفحاد ودها قويتانا أملاخنا مدحينا يسوس كريستوس نبونا بيتروس نسخا خوحيها أبزا خوحزيها نبيت كريستيان كهنصايه نايسيول عف دقيتا تاغان انت خطفوان كناوص وانا يقولون يوم مفتح منكس سميات نعها خبكاي ام مدرز اثر كايو اب سماي اثر خونيو ام مدرز فتح غايو بما اب سماي استفتح خونيو زبل كايو نسخايخا سوتنا نسمباروت كا كلهم بسمم بقلب منفس قدوس تفتحون الناس ازوصون يخونو حاتئن بدلنيا بزخونكو باي بقلب باريخا بفلتات بزي فلتات انت بدولو قويتا نزوما قلقل تخابوتات هنا حواتينا حاتينا سنع حلوهم انت محسننا منكم وخاتياتنا بدلنيا نزخون كن عين تحتواري هفتحني باب سلس قدوس اب ولد منفس قدوس فتح الناس ازوصون يخونو حاتم بدلنيا بزخونكو باي بقلب باريخا فتح يخونو ومحارب علبو زي محرد ما فكر سب زهون كاك جاهر عامل خناني عالم حاجة ترحنا يسوتنا نسن باروت كاتقب نسحهم تقبلنا يزل العالم هي ود برهان كابرها اللوم او قويتا كله حاجاتهم حدا قولهم نسخلوا ما فكر سبي خمك جاهر عامل خنا بعد بزح محرت معت كازر حق محرت كا زبزح نعاي نباريخا حاجاتي سريل لي نخلهم سوتنا نستن باروت كا كابدلن مرجمنا دحنهم او قويتا بالنزاربون نسرحن حسبهم كلنا خان تبدلنا حدا قلنا سريلنا نحسيلنا نقرب لنا جزير املاخنا نسخلوهم فكر سبيخم او قويتا سفتحنا الناس ازوصنا نقبرنا نخلهم حزب خافت حيهم حاتياتنيا نزخون كون عين اقل قال يخون فتحني او قويتا نرسلك انا باسنا بانطونيوس نفسه يعرف نباباسنا بامكاريوسنا باش ودان ذكرهم املاخنا بوزح عمتات نزوح زمنات بصدقن بسلام من حلولنا وقويتا املاخنا هاجرنا يترا ذكرنا وقويتا اللي كان باسات ابسكوباسات قساوسن دياقوناتنا ناغنس مزمران زناقل منكوساتن لدان طوارن زي بلن زغتا ما سوتنا نسنا رغوتن هصاناتن ابزقن بيتكشان قويمم زلو حزب ذكر بأمنة كريستوس هصنعيهم او قويتا بغون حيمانو صنيعم زموتا ابوتاتنا حواتنا نحتنا نذكرهم نفسهم مس ابراهام نيساقنا يعقوبنا نبرنا عناون كاب كل بدل مرقم كاب كحدة حسيها محل الموجازنا الحننا خلت رخصة مسكحات لوقت هايمانة أرماوين كمسنبار الحننا أو قويتا طبابن حيل لبن مستوى علينا أمرون هابنا كل ساعة كاب فتننا كل قبر سيطان كاب حجي خسع نزل عالم فتسيمنا خمنا رحق قبرنا أو قويتا فقاد كان دليت كان كل ساعة فتسم هابنا سمنا مس كلهم قدسان سمايتات أمنس سمايات أمس حفي وزحفلنا بقويتانا إيسوس كريستوس مسؤون مس منفس قدسن مسقانان سلطان بوزلك على من كل سعن نزل عالم عالم أمين
بسم آبن ولدن منفس قدسن حدا أملاق منفس قدس بقى أب سمايات وريدو نزم مسوات زي زن سهلان زقدسلان زعلت زي آخن دي تفرها زا ساعات زي آخن دي تسدمميا سلام እግዚአብሔር ምሳይን ምስ ኩልኻትኩም ምን ትኹሉ ብጽሞና ጸልዩ ጻድቅ ውእቱ ወዘያክብር ሰንበተ ይበርትላሲ ገባ እግዚአብሔር ይፈልጠኒኑ እምሕዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያክብር ሰንበተ ሃሌሉያ እመቦ ብእሲ እመምናን ዘባ ቤተ ክርስቲያን ለጊዜ ቅዳሴ ወይ ሰማ መጻሕፍተ ቅድሳት ወይ ታገሰ እስከ ይፈጽሙ ጸሎተ ቅዳሴ ወይ ተነጠ እምቁርባን ይሰልም ቤተ ክርስቲያን እስማማ ሰናይ እግዚአብሔር ዋስታተ ቁመተ ንጉሥ ሰማያዊ ንጉሥ ሥጋ ወመንፈስ ከመ ዘአምሩ ሐዋርያት ባብሊሶሙ አንቲ ውእቱ ሰወርክ ንጹህ ተውስቴታ ምናይቦ ሰማያት ወሃቤ ሕይወት ለኩሉ ኦ ጎይታ ገጽካ ደሎ ኹናትካ ገጽ ደለለኹ እሞ ገጽካ ኸባይ ትምለስ ተቖጢኻ ባሪኻ ይትፈለ ረዳይ ኩነኒ ትፈልየኒ ኣምላኸይ መድሓኒኻ እሞ ሸለላይ ትበለኒ ኣውሎጊዮስ ኪርዮስ ውድያው እግዚኣብሔር ኣውሎጊዮስ ማንጦ ኣጊዮስ ማንጦስ ፓናዋንጦና ላቲኖን ኣሜን ክርስቶስ ኣምላኽና እዚ ሕብስ እዝን ስሬት ሓጢኣት ዝብኸመን ትኸውን ብሓቂ ብኢድካ ብየማንካ ዓተ ብኢድካ እውን ባርኽ ብሓይልኻ ቀድስ መንፈስካ ጽነ እዚ ብስዝን ስሬት ሓጢኣት ህዝብኻ ይኹን አሜን። ኦ ኢየሱስ ኢየሱስ ክርስቶስ ኢየሱስ ክርስቶስ በከመ ገነዙከ ዮሴፎኒ ቀዲሞስ ለልብሰ ሰንዱና ወአፈዋቶ ሰመር ከሎሙ ከማሁ ስመር ለነ አሜን። እግዚአብሔር ካብ ስሬት ሓጢኣት ንምርካብ እዚ ምስጋና እዚ ዝዕቤት እዚ ቅቡል ይኹን አሜን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚአብሔር አምላክና በረኻ ቁርባን አቤል ተቀበልካ እንሆን ውሽጢ መርከብና አብርሃም አብረሰን ባኒ ኤልያስ አብን ባቅር መሊዮስን ዳዊት አባዓዶ ኦሪና ኢያቡሳዊ ቤት መቅደስ 2 ሳንቲም ካብ መበለስ ተቀበልካ ከምኡውን ቅዱስ ስምካን ዘቅረቦን ሓጠ ባሪኻ መቡን ቁርባንን ተቀበል በዚ ሓጢኣቱ ይኹን በዚ ዓለም እዚ ዝመፅእ ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር ይርኤኒ ዋልዎ ዚሃጣኒ ሰቢር ሱሩሂ አብረኒ ወሀበ ማይረፍ ሐፀኒ ሜጣደ ነፍስኪዮም ብርሃኒ ፍኖተ ጽድቅ በእንተ ስመ ዚአሁ እመኒ ሆርኩ ማእከለ ጽላሎተ ሞት ይፈርድ ኩስማ አንተ ምስሌ በትርከው ቀሳም ከማንቱ ከሰጻኒ ወሰራይ ከማዕደበ ቅድሜ በአንጻሪሆም ለለይሳቅኒ ወአጽሐር ከበክብ ርእሴ ጽዋይ ከነጽኖ ወያረዊ ምሕረት ከይትሎኒ በኩል መዋዕለ ሕይወቴ ከመታን ብረን ቤት ወደ እግዚአብሔር ለነዋህ መዋዕል ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም አሜን። ኦ
أقشز أملاخنا نبحق بيتنا نبقى ننقلي لمسوعخا نمر عز خير كموز بارك اللهم إزي مايونا ويني نت مايونا وين زلوت كايو إزب كدمي حازق عربة ويني كوم أكبر حجون باركوان صاحي كل ساعي وتمنفس نفسنا نسقنا منفسنا يكون وابنه المنفس كل سمسانا خمو وين دستان حابوس الملان سنة نجر نهيوة النملحين نسريت حتيات لبونا نفوز النمدهاني نمخر منفس قدسين أون يكون لو من كل ساعة نزل عالم عالم بحق سب زخون كأملاقنا خابكم ردم كاساتيو نصوهن تعمن برخة يكون እግዚአብሔር አብ አሐዜ ኩሉ አምላክነ ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ ጰራቅሊጦስ መጽሔ ወመጽንዔ ኩልነ ኩሉ ዝሓዘ እግዚአብሔር አምላኽና ብሩኽ እዩ ወድ ዋሕድ ጐይታናን መድሓኒናን ኢየሱስ ክርስቶስ ብሩኽ እዩ ንኹልና መጽንዕን መንጽን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘላለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስን ክብሪ ምስጋና ይግባሎምን ኩሉ ሰዓን ዘለዓለም ዓለም አቦታቴና አሕዋተይ መንታይ መዚ መስዋዕት ዝጸልዩ እግዚአብሔር ዝለመንካዮ ኩሉ ይስማዕካ ናይቲ በኹሪ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ንበል ኣብ ሰማያት ትነብር ኣቦና ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎምን ዝሓደግናሎም በደልና ውሳነ ሕደገልና ኣብ ኩሉ ኣድሕነና እምበረ ፈተና ይእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ኸድንግል ኢኺ ምስጋኻ ድንግል ኢኺ እግዚአብሔር ዘራ ሰላም ሰላም ለክለኹ ንስኻ ንስብረኽቲ ኢኺ ፍሬ ማኅፀንኩም ብረኺ ኦ ምልዕተ ጸጋ እግዚአብሔር ምሳኺ ወፍሲ ደስ በልኪ ኃጢአትና ንኻሕድገልና ፍትወት ኢየሱስ ክርስቶስ ምንጣና ምሕረት ለመነና አሜን ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽህነትካ ይሓልዋ መስዋዕትኻን ቁርባንካኑን ብብሩህ ገጽ ይቀበለልካ ኦ ጐይታ ከተድሕነኒ ስመር ኦ ጐይታ ከተድሕነኒ ስመር ኦ ጐይታ ከተድሕነኒ ስመር ኦ ጐይታ ከተድሕነኒ ስመር አሐዱ ወልድ ቅዱስ አሐዱ መንፈስ ቅዱስ አብ ቅዱስ በአማኑኤል ቅዱስ መንፈስ ቅዱስ ሰብሕዎ ለእግዚአብሔር
ወይሴልዎ ኩሎ ህዝብ ምህረቱ ላዕሌነ ለእግዚአብሔር የሉ ለዓለም ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ መንፈስ ቅዱስ እጅኒ ወዘልፈኒ ይእዜኒ ወዘልፈኒ ወለዓለመ ዓለም አሜን። ሃሌሉያ አሜን ሃሌሉያ ከምዝ ለኩልክሙ ፈስከ አውክቶ ለገባሬ ስናአትላዕሌነ እግዚአብሔር መሐሪ ሰናይ ነገር ዝገበረልና ይቅረባሃል እግዚአብሔር አቦን ጎይታና መድኃኒና ኢየሱስ ክርስቶስ ነመስግነለና ሰዊርና ረድዩና ንሓልዩና ነቕሪብና ተቐቢልና ተማዕረብና ናስኒዕና ተዛዝያ ብፅዕና የመዋዕጅውን በዛ ቅድስ ዕለት እዚያ ብኩሉ ዘመን ህይወትና ፍጹም ሰላም ክሕልወና ንኩሉ ዝሕዝ እግዚአብሔር ኣምላኽና ንለመኖ ጎይታና እግዚአብሔር ኩሉ ተሕዛቦን ጎይታና አምላኽን መድኃኒና ኢየሱስ ክርስቶስ ልዕሊ ኩሉ ግብረን ምእንቲ ኩሉ ግብረን ኣብ ውሽጢ ኩሉ ግብረን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዝፅናዕኻናን ሰሳሕዝያ ስለ ዘብፅሕኻና ነመስግነካ ኣሎና እሱ ዋሰብቅ
ከመ ይምሃረነ እግዚአብሔር ልምና ካሉና ከምሕረት ካንደልሎና ነዛ ቅዱስ ዕለት እዚኣ ብኩሉ ዘመን ሂወትና ንዓኻ ብምፍራህ ፍጹም ሰላም ክንፍፅማ ሃበና። ኩሉ ቅንኣትን መከራን ሕቡእን ጉህድን ዝኾነ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላእን ኦ ጎይታ ካባይ ኣርሒ ካብ ኩሉ ህዝብኻ እውን ኣርሒ ካብዚ ቅዱስ ቦታኻ እውን ኣርሒ ዝጥዕምን ዝሓሽን ኩሉ ሰናይ ዘለና ተመንዕን ቅረቤትን ኩሉ ሃይል ፀላእን ክንረግብ ስልጣን ዝሃብከና ንስኻ ኢኻ እሞ ካብ ኩሉ ክፋትን እናባልሃና ናብ ፈተና ይትወና ሓደ ወድኻ ጎይታና መድሓኒና ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕሬታን ምሳኻ ማዕረ ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎሞን ኩሉ ሰዓት ንዘለኣለም ኣለ ተሳለነ ሰላም ለኩልክሙ ፈስከ ከም ባሓድሽ ኩሉን ዝሓዘ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣሎና። ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሑን ውሑዱን ሕቡእን ጉህዱን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎም ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክን እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ቃል ካብ ሰማይ ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ምእንቲ ክትከውን ከዓ ኣቐዲምካ ነጊርካ ኢኻ ሕጂ ከዓ ካብ ህያውነትካ ሰናየት ልምን ንመፀና ኣሎና መፍቅሪ ሰብ ኣብዚ ሕብስ እዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስ እዝን ናብዚ ፅዋዕ እዝን ገጽካ ርኢ ነዚ ሕብስ ዝባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን ኣንጻሃዮም እዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብ ፅዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኩልና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና
ርህሩህ ምስ ዝኾነ ሰማያዊ ኣቦኻን ምሳኻ ማዕረም ማሕወይ ምስ ዝኾነ መንፈስ ቅዱስን ሎሞን ኩሉ ሰዓት ንዘለኣለም ዓለም በምሳሌት 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ እዚ ኣንቢርና ኣሎና ንእዳውና ከም ኣእዳው ዮሴፍን ኒቆዲሞስን ግበርን ብቕሳነትን ዕረፍትን ክብርን ከባብን ውልን መንፈስ ቅዱስን ረኺቦም እዮም እሞ ሎሞን ኩሉ ሰዓት ንዘለኣለም ዓለም ትእዛዝ ናይ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ይኹን ወይስ ኣብ ልዕሊ ዝኾነ ይኹን ሰብ ቂምን በቐልን ቅንዓትን ፅልና ይሕድር ትውስኑ ንሰግድ ወንሴባክ ፍትሐት ዘወልድ ናይ ኑዛዜ ጸሎት ኦ ጐይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢአት ማእሰርቲ ዝበተኽካ ቅዱሳን ንዝኾኑ ደቀ መዛሙርትኻ ንጹሓን ንዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ንዝሓደኩምሎም ሓጢአቶም ክሕደገሎም እዩ ንዘይሓደኩምሎም ግና ሓጢአቶም ኣይክሕደገሎምን እዩን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዛ ዓለም እዚ ሓጢአት ከስተስርዩን ኩሉ ማእሰርቲ ዓመፃውን ክፈትሑን ከኣስሩን ኦ ጐይታ ንስኻ ስልጣን ክህነት ሂብካ ኢኻ ሕጂኻ ወመፍቀሪ ሰብ ካብ ምሕረትካ ንልምን እንደልን ኣሎና ምእንቲ እዞም ባሮትካ ሰቡትን ኣንስትን ኣቦታተይን ኣሕዋተይን ሓተይን ምእንቲ ድኹም ዝኾንኩ ኣገልጋሊኻን እውን ኣብ ቅድሚ መሰዊኢኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ልምነካ ኣሎና መገዲ ምሕረትካ ፅረገልና ኩሉ ማእሰር ሓጢአትና ቁረፀልና ኦ ጐይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ንስኻ ኢኻ እሞ ኦለዋ መፍቀሪ ሰብ ኦ ጐይታ ኩሉ ፍጥረት ናይ ሓጢአትና ስርየት ሃበና ናባእኻ ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻም ፍትሓዮም ኦ ጐይታ ነፍሲ ተስፋ ስላሴ ጽጋሃና ኣብርሃ ጽዮን ወለተ ሰንበት ነፍሶም ዓርፍ ፍርሃት ስምካ ምልኣና ቅዱስ ፍቓድካ ንምፍጻም ኣጽንዓና ኦ ለዋህ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ስኻ ኢኻ እሞ ምስጋናን ክብርን ንዓኻ ነቕርባሎና ሰማያዊ ዝኾነ ሄር ኣቦኻን ንሳኻ ማዕረን መሕወይ ዝኾነ መንፈስ ቅዱስን ሎም ኩሉ ሰዓን ዘለዓለም ዓለም እግዚአብሔር በመገዲ የማን ክመርሖም ናብ መሕደርዮም ካብ ሰላምን ክመልሶም ምእንቲ ብባሕርን ብምድርን ብኣየርን ዝነግዱ ሰባት ንለምን እግዚአብሔር ነናይ ዕለቱ ሲሳይ ምእንቲ ክሰርዐሎም ምእንቲ ጥሙያትን ጽሙዓትን ንለምን እግዚአብሔር ፈጽሞ ክረጋግዖ ምእንቲ ሕዙናትን ጉያትን ንለምን እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን እግዚአብሔር ነናብ ሃገሮም ምእንቲ ክመልሶም ምእንቲ ምሩኻት ንለምን እግዚአብሔር ትዕግስትን ኩነ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት ንለምን እግዚአብሔር ብቕልጡፍ ክፍውሶም ምሕረቱን ጸጉን ክልከሎም ምእንቲ ሕሙማትን ድውያትን ንለምን እግዚአብሔር ናብ ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን እግዚአብሔር ንለምን እግዚአብሔር ዝናብ ኣብ ዘድልዮ ቦታ ምእንቲ ከዝንም ምእንቲ ዝናብ ንለምን እግዚአብሔር ንኣፍላክ ክሳብ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንለምን
እግዚአብሔር ንምድር ዝዝራን ዝዕፀድን ክባምን ትፍረ ምድርን ለዘንበረኸቱልንም ዘነና ዓይነ ልቦናና አብሪ ብመንፈስ ሰላም ፈርን ክጸምድና ንዝለመና የምትሰምዓና ናብ እግዚአብሔር አምላኽና ቀሪብና ንለምን እምበኣር ብመንፈስ ቅዱስ ተስለቢምና ሰቡ ክንዓቢ ብስሙን ክንምክዓ መሰረት ማያት ሐዋርትን ትህነስ ጸሎትና ሰሚዑ ክቕበል ንእግዚአብሔር አምላኽና ንለምኖ ተንስ ለኩልኩሙ
ቀደም ቢድባሪኻ ያስወድና ወይቕፅሪ ያሪኮም ዘፍረስካም ኻባይ በቐልባሪኻ ቅፅሪ ሓጢኣተይን ሓጢኣት ኩሉ ህዝቢ ኸናፍርስ መልኣኽ ነባትዩ ብቅድሚያ ደው ኢሉዎም ተሰጋ ተሓጐሲ ተሓጐሲ ዋሂበል ክበላ ንስኺ ካብ ኣንስቲ ብርቕቲ ናብ ክርስቶስ ወዲ ክለምንና ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ዑሩይ ኩሎ ጊዜ ዜን ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ መንፈስ ቅዱስ ስሉስ ዑሩይ ኩሎ ጊዜ ዜን ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ዑሩይ ኩሎ ጊዜ ዜን ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ዑሩይ ኩሎ ጊዜ ዜን ወዘልፈኒ ለዓለም ዓለም አቦይ ቀሲስ ብቅዱስ ጸሎትኻ ዝክረኒ ልምነካ ኣለኹ እግዚአብሔር መስዋዕትኻ የመዝማዕዛታን ክህነትካ ንብፅድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ዘለዉ መስዋዕቲ መልከ ጸዴቅን ዕጣን አሮንን ዘካርያስ ከም ዝተቐበለ ይቀበለልካ አቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የመዝማዕዛታን ክህነትካ ኣብ ጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ዘለዉ መስዋዕት መልከ ጸዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ አቦይ ቀሲስ በተቀደሰ ጸሎትኻ ዝክረኒ ልምነካ ኣለኹ ንኽነትካ ይሓሉ መዓዛታን ክህነትካ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ይፍቲ ሰላም ለኩልክሙ ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ዑሩይ ኩሉ ጊዜ ዜን ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ዑሩይ ኩሉ ጊዜ ዜን ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ዑሩይ ኩሉ ጊዜ ዜን ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ዑሩይ ኩሉ ጊዜ ዜን ወዘልፈኒ ለዓለም ዓለም ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን
بحلناان بسجان دنجل كابزخنات قدست مريم مولادو زي عمل زنبلن كنتي هاورا قدس باولوس التزاربو كسابت حدش نسات فويتا استفليهن قداميتي ملكت باولوس نابسب كورنطوس معراف 10 كابوتر حادة كساب 10 حجقا أحواتي بزعباتي منفساوي وهبت بزي فلتت كتكونو آيفتون إيه آرماويان أبزنبركم ولوجيزي انت بزي انت بتي بتوم عباسات أمالك تتمرحو خمزنبركم تفلتو إيهم سلازي كمتي بمنفس أملاق ززارب إيسوس رقوم يخبل زي كئل بمنفس قدوس تمريحو انت زي كوينو دما إيسوس بويتايو كبل زغل حدقوا كم زيلبو أفلتكم اللهو انبارك ببعينوتو وهبت اللو منفس قدوس جنا حدا نسيو ببعينوتو أقلقلوت اللو بويتا جنا حدا نسيو ببعينوتو زغانة تكبارات اللو اتي أقولاتهم كل زقبر أملاق جنا حدا نسيو مقلات منفس قدوس نتقم بزحات نفس وكف سبي وهابويو نحدا بمنفس قال طبابي وهابو نتحدا خابت منفس اتقال فلتتي وهابو نحدا بتحدا منفس امنت نحدا دما بتحدا منفس اتي نايم فواس وهبت يوهابو نحدا تأمرات نمقبار نتحدا دما تنبيت نمزراب نتحداون منافست نمللاي نتحدا خابت بعينتو قانقواتات مزراب نتحدا دما قانقواتات نمترقام حايلي وهابو نزغل خاء نسو اتحادة منفس قدوس كم زدليو غيرو ننفس وكف قدقديو النامغلة ايو زقبرو كم تي سبنت حادو خلص بزح اكالات زلوو اتي اكالات كا بزح كله حادة سبنت زخونة كرسوس كا كمو ايو كمي نحنا نعيهود كنا غريخاويان نحنا عيهود كنا غريخاويان بارود كنا جواتات كلنا حدا سبنت من تخنكون بحدا منفس تتمغنا حدا منفس ون ستينا First Corinthians chapter 12, verse 1 to 13. Now about spiritual gifts, brothers, I do not want you to be ignorant. You know that when you were pagans, somehow or other you were influenced and led astray to mute idols. Therefore I tell you that no one who is speaking by the Spirit of God says, Jesus be cursed, and no one can say Jesus is Lord except by the Holy Spirit. There are different kinds of gifts, but the same Spirit. There are different kinds of service, but the same Lord. There are different kinds of working, but the same God works all of them in all men. Now to each one, the manifestation of the Spirit is given for the common good. To one there is given through the Spirit, the message of the wisdom. To another the message of knowledge by the same Spirit. To another faith by the same Spirit. To another gifts of healing by that one Spirit. To another miraculous powers. To another prophecy. To another distinguishing between spirits. To another speaking in different kinds of tongues. And to still and other the interpretation of tongues. All these are the work of one and the same Spirit, and He gives them to each one, just as He determines. The body is a unit, though it is made out of many parts, and through all its parts are many, they form one body. They form one body. So it is with Christ, for we were baptized by one Spirit into one body, whether Jews or Greeks, slaves or free, and we were all given the one Spirit to drink. بركتنا أب فقرنا ولد حبتنا مفس قدوس أب قدس الصراحة سيون أب لعلو بوداتنا قدوسان حوالات كم زوردة
ከምኡ ድማ ኣብ ልዕለይን ኣብ ልዕለይኹምን ብዕፅን ድርብን ኮይኑ ይውረድ ሐዋርያ ጳውሎስ ሰና የመልእክት ተዋስያን አክሊለ ሰዓል ወጸሊ መዛዛዩ ምህረቱ በእንተ ስሙ ቅዱስ ተሳሃለነ ሰላም ፈስከ አምላክ ዘላለም ቀዳማይን ዳሕረዋይን መጀመርታን መወዳታን ዘይብልካ ብጥበብካ ዓብይ ብስራሕካ ሓያል ብምኽርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣሎና ገጽካ ኣርእየና ኣብ ማእከልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሕደገልና ኦጎይታ ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም እነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽ ሽዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስን አሜን። ዮሐንስ ሐዋርያውን አገልጋዮች ሲጻፈ መልእክቱ ጸሎቱ በረከቱ ምስኩል ባህል ክርስቲያን ነው። ቀዳማዊት መልእክት ዮሐንስ ምዕራፍ 4 ካብ 1 ክሳብ 8 ኣንቱም ፍቁራተይ ብዙሓት ሓሰውቲ ነቢያት ናብ ዓለም ተዋፊሮም ኣለዉ እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኣይትእመኑ ንመንፈስ ኣምላኽ በዚኢኹም ትፈልጥዎ ኢየሱስ ክርስቶስ ሰብ ኮይኑ ከም ዝመፀ ዝኣምን ዘበለ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ሰብ ኮይኑ ከም ዝመፀ ዘይኣምን ዘበለ ኩሉ መንፈስ ግና ካብ ኣምላኽ ኣይኮነን እዚ ከዓ እቲ ከም ዝመፅእ ሰሚዕኩምዎ ዘለኹም ናይ ፀረ ክርስቶስ መንፈስ እዩ ሕጂ እውን ድሮ ኣብ ዓለም ኣሎ ኣቱም ፍቁራተይ ንስኻትኩም ካብ ኣምላኽ ኢኹም ካብታ ኣብ ዓለም ዘሎ መንፈስ እቲ ኣባኻትኩም ዘሎ መንፈስ ዝዓቢ ስለ ዝኾነ ንስኻትኩም ነቶም ሓሰውቲ ነቢያት ስዒርኩምዎም ኢኹም ንሳቶም ካብ ዓለም እዮም ከመዘራረባ ዓለም ከዓ ይዛረቡ ኣለዉ ዓለም እውን ትሰምዖም ኣለ ንሕና ካብ ኣምላኽ ኢና ንኣምላኽ ዝፈልጥ ይሰምዓና እቲ ካብ ኣምላኽ ዘይኮነ ኣይሰምዓናን ንመንፈስን ሓቅን ንመንፈስ ሓቅን መንፈስ ሓሶትን ከዓ በዚ ኢና ንፈልጦ ኣቱም ፍቁራተይ ፍቅሪ ካብ ኣምላኽ እያ እሞ ነንሕድሕድና ንፋቐር ዘፍቅር ዘበለ ኩሉ ካብ ኣምላኽ ዝተወልደ እዩ ንኣምላኽ እውን ይፈልጦ እዩ ኣምላኽ ፍቅሪ እሞ እቲ ዘፍቅር ንኣምላኽ ኣምላኽ ፍቅሪ እሞ እቲ ዘየፍቅር ንኣምላኽ ኣይፈልጦን እዩ First John chapter 4 verse 1 to 8. Dear friends, do not believe every spirit, but taste the spirit to see whether they are from God, because many false prophets have gone out into the world.
This is how you can recognize the Spirit of God. Every spirit that acknowledges that Jesus Christ has come in the flesh is from God. But every spirit that does not acknowledge Jesus is not from God. This is the spirit of Antichrist, which you have heard is coming and even now is already in the world. You, dear children, are from God and have overcome, because the one who is in you is greater than the one who is in the world. They are from the world and therefore speak from the viewpoint of the world, and the world listens to them. We are from God, and whoever knows God listens to us. But whoever is not from God does not listen to us. This is how we recognize the spirit of truth and the spirit of falsehood. Dear friends, let us love one another, for love comes from God. Everyone who loves has been born of God and knows God. Whoever does not love does not know God, because God is love. أنتم أحواتي عالم فتوتم على في مون عالم أب عالم زلون أتفتو ቅዱስ ስሉስ ዝሁር ላዌከ በእንተ ቅዱሳን ግሩያን አራይከ በእንተ ቅዱስ ስምከ ተሳሃለነ ለኩልክሙ ምስለ መንፈስከ ጎይታናን አምላኽና ናይ ወድኻ ክብሪ ወንጌል ምስጢርን ቅዱሳን ኣገልገልትኻ ዋርያን ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዝሕ ምሕረትካ ክሳዕ ወሰን ዓለም ከስተምህሩ ሰደድካዮም ንስኻ ኢኻ ኦ ጎይታ ንዓና እውን ርስቶምን ብፅሒቶምን ንምውራስ ዝበቕዓና ክትገብረና ንልምነካ ኣሎና ብመንገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓቶም ክንመስል ብፍቕሮም ክንጸንዕ ሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋ ሃበና ምእንትኦም ዝመስረትካያ ቅድስ ቤተ ክርስቲያንካ ሓልዋ ወባርክ ታይላባግ አመሬተከ ወአብዝሃ ለዛቲ አጸደ ወይን እንተ ተከልካ በየማንከ ቅዱስ በኢየሱስ ክርስቶስ ነዘቦተ ለከም ስለም ስለ ቅዱስ መንፈስ ስብሃት ወይዚዜኒ ወዘልፈኒ ወለዓለመ ዓለም መሰረት ሕጊ ካብ ዝኾኑ ንጹሓን ሐዋርያት ተረኽበት ዜና ግብሪ ሐዋርያት እዩ በረኸቶም ረድኤቶም ምስ ኩልናት በክርስቲያን ኮን ምስለ ነፍሳታ ግብርቲ ጓይማቲከ ተስፋ ስላሴ ጽጌ ሃና አብርሃ ጽዮን ወለተ ሰንበት ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሐዋርያት ምዕራፍ 2 ካብ ቁፅሪ 1 ክሳብ 18 ኣብ መበል 50 መዓልቲ ድሕሪ ፋሲካ ዝውዕል በዓል ኩላቶም ሓቢሮም ብሓንሳእ ነበሩ ብሃንደበት ከዓ ከም ሓደ ብርቱዕ ሕበብላ ንፋስ ካብ ሰማይ ድምፂ መፀ ነታ ተቐሚጦማ ዝነበሩ ቤት እውን መልኣ ልሳናት ሓዊ ዝመስል ድማ ተራእዮም ተማቓቒሉ ከዓ ኣብ ልዕሊ ነፍሲ ወከፎም ዓለበ
ኩሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከም ዝሃቦም እውን ብካልእ ቋንቋታት ክዛረቡ ጀመሩ ካብ ነፍሲ ወከፍ ህዝቢ ዓለም ንእግዚአብሔር ዝፈርሁ አይሁድ ኣብ ኢየሩሳሌም ነበሩ እዚ ድሃይ እዚ ምስ ኮነ ብዙሕ ህዝቢ ተኣከበ ነፍሲ ወከፎም በብቋንቋኦም ክዛረቡ ምስ ሰምዑ እዚ ዝብልዎ ጠፍኦም ከምዚ ዝስዕብ እናበሉ ከዓ ኩላቶም ተገረሙን ተደነቁን እነሆ እዞም ዝዛረቡ ኩሎም ገሊላውያን ደይኮኑን ከመይ ኢልና ደኣ ኩላትና በብትተወለድናሉ ቋንቋ ክዛረቡ ንሰምዖም ኣሎና ንሕና ሰብ ጴርተን ሰብ ሜዲን ሰብ ኢላምን ሰብ መሰጶጣምያን ሰብ ይሁዳን ኣብ ቀጶዶቅያን ኣብ ጶንጥስን ኣብ እስያን ዝነብሩ ኣብ ፍርግያን ኣብ ጵንፍልያን ኣብ ግብፅን ኣብ ከባቢ ቀርየኔ ዘለዋ ዓድታት ልብያን ካብ ሮማ ዝመፃና ኣይሁድን ናብ ሃይማኖት ኣይሁድ ዝኣተና ወገን ኣሕዛብን ሰብ ቀርጤስን ዓረብን ኢና እንተኾነ በብቋንቋና ብዛዕባ እቲ ዓብዪ ግብረ ኣምላክ ክዛረቡ ንሰምዖም ኣሎና ኩላቶም ሰንቢዶም ዝብልዎ ጠፍኦም ዝብልዎ ጠፊእዎም ከዓ ንሓደ ሕዶም እዚ ነገር እዝስ እንታይ ኮን ይኸውን ተባሃሉ ገሊኣቶም ግና እናኣላገጽሎም እዚኣቶም ጉዑሽ ወይኒ ሰትዮም ሰኺሮም እዮም በለ ሽዑ ጴጥሮስ ምስቶም 11 ተንሲኡ ድምፂ ዓው ኣቢሉ ከምዚ ኢሉ ተዛረቦም ኣቱም ሰብ ይሁዳን ሰብ ኣብ ኢየሩሳሌም እትነብሩ ኩልኻትኩምን እቲ ዝኾነ ነገር ምእንቲ ክትፈልጡ ጽን ኢልኩም ስምዑኒ ከምቲ ንኣኻትኩም ዝመስለኩም እዚኣቶም ስኹራት ኣይኮኑን ምኽንያቱ ገና ሳልሳይ ሰዓት ናይ መዓልቲ እዩ እዚ ግና ከምቲ ነቢይ ኢዩኤል ዝበሎ እዩ በተን መወዳእታ መዓልታት ክኸውን እዩ ይብል ኣምላኽ ኣብ ልዕሊ ኩሉ ሰብ ካብ መንፈሰይ ከፍስስ እየ ኣወዳትኩምን ኣዋልድኩምን ክንበዩ ኣግባዝኩም ከዓ ራእይ ክርእዩ ኣረገውቲ እውን ብሕልሚ ክሓልሙ እዮም እወ በተን መዓልታት እቲኣተን ኣብ ሰብኡትን ኣንስትን ኣገልገልተይ ካብ መንፈሰይ ከፍስስ እየ ንሳቶም ከዓ ክንበዩ እዮም Acts chapter 2, verses 1 up to 18. The Holy Spirit comes at the Pentecostal when the day of Pentecost came. They were all together in one place. Suddenly, a sound like the blowing of a violent wind came from heaven and filled the whole house where they were sitting. They saw that seemed to be tongues of a fire that separated and came to rest on each of them. All of them were filled with the Holy Spirit and began to speak in the tongues as the Spirit enabled them. Now there were staying in Jerusalem God-fearing Jews from every nation under heaven. When they heard this sound, a crowd came together in a bewilderment because each one heard them speaking in his own language. Utterly amazed, they asked, "Aren't all these men who are speaking Galileans? Then how is it that each of us hears them in his own native language?" Parthians, Medes, and Elamites, residents of Mesopotamia, Judea and Cappadocia, Pontus and Asia, Phrygia and Pamphylia, Egypt, and the parts of Libya near Cyrene, visitors from Rome, both Jew and converted to Judaism, Certain and Arabs, Cretanis and Arabanis, we were hear them declaring the wonders of God in our own tongues. Amazed and perplexed, they asked one another, "What does this mean?"
Some, however, made fun of them and said, "They have had too much wine." Then Peter stood up with the 11, raised his voice, and addressed the crowd. "Fellow Jew and all of you who live in Jerusalem, let me explain this to you. Listen carefully to what I say. These men are not drunk as you suppose. It is only 9 in the morning. No, this is what was spoken by the Spirit of Joel. In the last days, God says, I will pour out my Spirit on all people. Your sons and daughters will prophesy. Your young men will see visions. Your old men will dream dreams. Even on my servant, both men and women, I will pour out my Spirit in those days, and that all they will prophesy." Amen. እግዚአብሔር ቃል ምልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወስኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ አምላክ አባዜ ቅዱስ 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 አንተ ዛንተ ቃለ አብያ ቅዱስ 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 አንተ መንፈስ ቅዱስ ዘታምር ኩሉ እግዚአብሔር አምላኽና መስዋዕት ኣቦና አብርሃም ዝተቐበልካ ኣብ ክንዲ ይስሐቅ ወዲ በጃኸውን በጊዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ነዚ መዓዛ ጣና እንትቐበል ኣብ ክንዱ ድማ ብዝሒ ሳህለኻን ምሕረትካ ናብ ልዕሊና ለኣኽ ካብ ኩሉ ጽዩ ጨና ሓጢኣትና ንጹህ ክንከውን ግበረና መፍቀሪ ሰብ ቅድሚኻ ናይ ንጽህና ምስጋና ኸነገልግል ዘባቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ሰላም ለኩልክሙ ኦ ጎይታ ከወሰን ክሳብ ወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ህዝቢ ቤተክርስትያን ካብ ዘክራን ልመነካ ኣሎና ጸልይ በእንተ ሰላም ቤተክርስቲያናት ቅዱስ ጉባኤን ሃዋርያት ርክበ እግዚአብሔር አሜን። ክርያ ላይሶን እግዚኦ ተሳለ ኦ ጎይታ ነፍሳ ኮና አቡነ እንተነስ ዕርፋ መንግስተ ሰማያት ምሳልካ ናሕድሩ ሓለው ከምዚ ብለና ባጊያ ከይንኸውን መንጣለ ተኹላ ዲያብሎስ ከይበታትለና ኸበና ዝተፈልዩ መናፍቃን ከይሳለኹልና ኣብ ክንዱሩ ሓላዋ መንበሩ አንብረልና ጸልይ በእንተ ርእሰ ሊቃነ ጳጳሳት አባ አንቶንዮስ ከመ ያዕርፍ እግዚእ ነፍሰ በሰላም ወይቲም ለነ የንተ አቃቤው ወዲበ መንበሩ አሜን። ክርያ ላይሶን እግዚኦ ተሳለ ኦ ጎይታ ንማሕበርና ዘክሮ መንባርኮምን ቅድስን ብፅን ብዝኾነት ብዘይ ምስእንኻለን ብዘይ ምቁራፅን ፈቐድካ ክገብሩ ፀጋ ክዓድሎም ብቕንዕቲ ሃይማኖት ዘዕረፉ ኣቦታትና ኣዴታትና ኣሕዋትና ናሓትና ንዘክር ቤት ጸሎትን ንጽህናን ቤት በረኸትን ግበሮም ኦ ጎይታ ንዓናና ኣገልገልትኻ ብድሕሪና ዝመጽእ ትውልዲ ፀጋ ክሳብ መወዳእታ ዓለም እውን መዋእልሃ ምእንቲ ማሕበርና ንሓንዋ ኩልና ንጸልዩ ኦ ጎይታ ኣምላኸይ ተንስሞ ጸላእቲ ኸይበቱ ንቅዱስን ብሩኽን ስምካ ንጸሉ ሰባት ኣብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍና ኢላፋት ደልቢታ ኢላፋት ብሩኻት ይኹኑ ብሓደ ወድኻ ምስጋና ስልጣን ምስኡ ምስ መንፈስ ቅዱስ ብኡ ዘለካ ሎሚ ኩሉ ሰዓት ንዘለዓለም ዓለም
ድሕነት ልምነል ክብሪ ዝተመልአኸ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ደስ ይበልኪ ሓጢኣትና ሓድገልና ጸሎትና ናብ ላዕሊ ወድኺ ቅዱስ ፍቁር ወድኺ ዓረገልና ብዓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽሕቲ ድንግል ንነብሳትና ምሕረት ክገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን። ድንግል ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ ብሓቂ ምእንቲ ደቂ ሰብ ትልምኒ ሓጢኣትና ክሓድገልና ናብ ወድኺ ለምንልና ዝኾንኪ ኦ ንጽሕቲ ድንግል ደስ ይበልኪ ባሪና ትምክሕቲ ዝኾንኪ ደስ ይበልኪ ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክትዝክርና ልምነክሎና ውእቱ ጊዜ ባርኮት ዳኒቲ ማርያም ዕጣን ውእቱ እስመ ዘውስተ ከርሳ ዘይድሜ ያዝ እምኩሉ ዕጣን ዘወለደቶ መፋዋድነነ ኢየሱስ ክርስቶስ ምሕረት ለሚካኤል ወብስራት ለገብርኤል ባብተ ሰማያት ለማርያም ድንግል ልቡና ለዳዊት ወጥበብ ለሰሎሞን ወከነ ክብር ሳሙኤል መውዶ ዘይቀበል ሩት ላቦን ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃን ለቤተ ክርስቲያን እፍረት ምስኢቲ ማርያም እስመ ዘውስተ ከርሳ ዘይትለዓል እምኩሉ ዕጣን ማርያም ድንግል ንጽሕት ሰምራ ዋሰገዋ ደብተራ ለማይለረ ፍቁር ወልዱ ለሙሴ ወክህነት ለአሮን ተውቦ ዕጣን ለዘካርያስ ተራስ ገብርዋ በከመ ነገረ እግዚእ ወአሮን ካህን በማእከላ ያዕርግ ዕጣን ሄሮየ ቅዱስ እግዚአብሔር በኀበ አእላፍ ወክቡር በውስተ ረበዋት
ካብ ቅድስት ድንግል ማርያም ዘተወልደ ኦ ጎይታ ይቅረብልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ዘጠጥቀ ዓብይ ፀይቲ መስቀል ዘተሰቅለ ኦ ጎይታ ይቅረብልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታን ተለይተ ብምስጋና ናብ ሰማይ ዘዓረገ ኣብ የማነ ኣቡኡ ዘጠመቀ ንሕያዋንን ንሙታንን ክፈርድ ከም ብሓድሽ ዝመጽ እዩ። ምስጋና ናብ ምስጋና ንወልድ ምስጋና ንመንፈስ ቅዱስ ይኹን በኩሉሰን ንዘላለም ዓለም አሜን አሜን ይኹን ይሁንና። ቅዱስ ስሉስ እግዚአብሔር ሕያው ተሳለን እግዚኦ ጸጋ እግዚአብሔር ያሉ መስለ ኩልክሙ መንፈስከ ለአምላክነ ርቱ ይደሉ ህሊና ልብክሙ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማ ዘውፃእካና ዘይርከብ ብርሃንካ ፀጎኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓ ካብ በሮቱ ዘይርሕቕ ምስኣቶም ዝነብር ነታ ብምፍራሕን ብምርዓድን እትልምኖ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ዝህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣሎና ብኣኻ ድማ ክንጸንዕ ብእምነት ዘየቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጌታ ኢየሱስ
ክርስቶስ ለመናና ስምዓና ንኣባሳትካ ንስቡራት ምርኮስ ንዕቡራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማምቶታ ዝምሕወይ ንጸማማት ዝኮንካዮም ንመዘለፎ ንጸልማት ከኣሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብልሉ ቅዱሳኑ ዘብርህ ፀሓይ እዩ ብምድ ፍታውን ኩሉ ስልማት ዓለም ዝፈጠረ እዩ ሰብ ንድሓንቲ ወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ኣቐዲምካ ሓለኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ተላቐ ዘህላው የዚ ዘይብርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስኩን ኢኻ ስምካውን መስተንክሪ ኦ ጎይታ ምእንቲ ዘንዕናቆረትካ ንውድሰካ ኣሎና نتهبكنا بوخا ما سر موتن سر قبركنا خمس مرات خلنتم بأخذهم نقول لنا ذهبكن صيحا وبويتا نقول لحيلة ألام منفس نرقز هبنا زي فتحان فتح مسبخا فقر قبركنا ما خلنا كان معركنا وبويتا تنزل من خاصم معي وبويتا زمل من كاين كسساب زي خسب للسلاين عاود هبنا خمت للسلاين فلو زي كوال صولت هبنا وزل ألما نقول سمعنا بلتا سلانا نزخاما تغبال بحكام زي رخص بحمد كانس مع سؤال بمتفاق من الأسام في ما ست نزلو آلحين وبويتا أنا أملاغنا بروخ من قسنات كايمون كلنا تقعفنا الناس ملاك እግዚኦ አምላክነ መንግስት ብሩክ አሜን ዝበልና የመላእክት እግዚአብሔር አሜን በሉ ወበችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳን ይለመነና ገጽ የብርሃልና ኃጢአትና ይቅረበለልና ዕድመን ንስሓ መዋእል ንፍሳህ ሂቡ ነፍስ عدمن نسحا موال نفسها ملا حزبنا من السحان قدوس قربانين يبقى عدنا بحمام نزل الساق يزلو خلهم كروم نزتو محصونون نخلهم بحمام اب هوسبيتالن اب بيتهم ما يصولوت سنزركبو بمحروتي يبصحلنا كاب بيتهم زوصو حصاونتن من اسياتن እግዚአብሔር አምላክና ቀዲሙ ናብሑፉ ድሕሩ ናብሑፉ ወለዶም በሰላም ምለሰልና كل عبزا بيت كريستيان زي أنا بكلن أبيات بيت كريستيان زجبر مدبات እግዚአብሔር ባሪኹን ድሕነትና ድሕነት ደቅና ይግበረልና ነፍስ አግብር እግዚአብሔር ተስፋ ስላሴ ጽጋሃና አብርሃ ጽዮን ወለተ ሰንበት አብርሑ ገነት አብሑ ቦታትና አብርሃምን ይስሐቅን ያዕቆብን አብታ ሐዘንን ጎሃን ህታን ዘይብሉ ቦታ ይዕርፈልና بقعات كبرنا بمسكانا خمسة إلنا هنصلي أب سمايات نبر ربنا قديس والصخرة وأركان طاب سماءكم ونبر مدريكم نعلة قرنا لهم هبنا إن هذا زود لنا بدلهم بحرمنا لهم بدلنا وسنا حتى قلنا القرآن إننا فتنا كتابنا من بستين حينين كمرين زلالهم سكايمهم علينا عرفك المريم ملاك رسول الملاس أنت سلام لك لهم بحلنا خير نقول يخي اسقاحوا نقول يخي هذا الزعبير بلا سلام لك لهم نسخة نسلطي فلما هتمكم بركم فتقاك يا رب تغفر اسمك حاتياتنا الخير قلنا فتوضع يسكر سوس من دانا محل من الله معنا سلوس كدوس ما كان سلوس كدوس تسالنا بلاغي وننقل مريم درسي
ደስ ይበልኪ ደስ ይበልኪ እግዚአብሔር ምሳኺ ነፍቁር ወድኺ ኃጢአና ምንትከራና ወልድ መንፈስ ቅዱስ ክብር ምስጋና ይሁን ለመን ኩሉ ሰዓት ዘላለም አለ አሜን። እግዚአብሔር ኢየሱስ ክርስቶስ አምላኬነ ዘትቤሎሙ ለአርዳኢከ ቅዱሳን ለሐዋርያት ቅዱሳን ወብዙኃን ነቢያት ወጻድቃን ፈተው ይርአያንቱም ዘትሬው ፍተው ይስሙ አንቱም ሰሙ ወይሰሙ ለክሙ ሰብፃና ኢንቲክሙ ለሪያዋይዛንክሙ ለሰማ ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌል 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 ቅዱስ ጎይታ ካባኻን ንደልዮም ክንረክብ ኣብ እንጸልየም ንልምነሎም ኩሉ ግዜ ክንዘክሮም ንዘክሩና ንዝበሉና ዘክር እግዚኣብሔር ኣምላኽና ብሞት ዝቐደሙና ዓርፎም ንዝሓመሙ ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስኤ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቐርብ ኣሎና ንዘለኣለም ዓለም ልበ ንጹሃ ፍጥር ሊተ እግዚኦ ተዘከር እግዚኦ መንፈሰ ርቱዐ ሐድስ ውስተ ከርሥየ ኢትግድፈኒ እምቅድመ ገጽከ አምላክ ጽኑዕ ልብ ፍጠረለይ ጽኑዕ መንፈስካ ውሽጢ ሓድስ ካብ ቀልቢ ገጽካ ኣይትደልዩ አሜን። ፍጥር ሊተ እግዚኦ መንፈሰ ርቱዐ ሐድስ ውስተ ከርሥየ ኢትግድፈኒ
እምቅድመ ገጽከ ፍትርሊተ እግዚኦ መንፈሰ ርቱዐ ሐድስ ውስተ ከርስየ ኢትግድፈ